بفازري إرتراويتيا مسته رب مستي تمطوني تخونه بسرقال خوينات تسكرنيها ما عم تزناننيوا سلام سلام هميت صنحو ليديا كيداني بهال ياو محبراو ميديا بتيك توك بالفلات اسمي እንደገና ليديا سوعية እና قدم هذه ያው ቲክ ቶክ የልነጥፍ ነይረ ሕዚ ግን ብና على ዩቲዩብ ቻነል መጽ ኢልኩም ነይኹና ተበራታትዑኒ ኢኹም ኢለ ይሓስብ ሰብስክራይብ ላይክ ሼር ላገርኩም ተኸታተሉኒ እና قدم هذه ና ቲክ ቶክ ልጥቀሙ ነበርኩ ማሕበራዊ ሚድያ ብዙሕ ዓይነት ሕቶታት ይመጹ ነይሮም እዮምና እና ልዞም ሕቶታት ክምልስ የመጽ ነይኹ እስቲ ላውዞም ሕቶታት ንኸድ እሺ ሊድያ መንያ ሊድያ ያው ብና ማሕበራዊ ሚድያ አልትፈልጥዎ ስመይ ሊድያ ሰብዓንዲዮ ትክክለኛ ስመይ እንደገና ሊድያ ኪዳነ ማርያም ይባሃል ያው ሊድያ ኣብ ማሕበራዊ ሚድያ ትነጥፍ ነይረ ይኸና ካብ ማሕበራዊ ሚድያ ታይ ዓይነት ጥቕሚ ኣግኒኸይ ኣነ ያው ካብ ማሕበራዊ ሚድያ ተጠቒሞዮም ልብሎም ነገር ዋነኛ በቃ ቀዳማይ ኣብና ቲክቶክ ማሕበራዊ ሚድያ ከዛ ኣነ ኣብ ልሰርሖ ብድራማ እየ ልሰርሕና ልኾነ ዝሰብስ በቃ ካብ ውሽጡ ተጨኒቆ ምናምን ይልርዮ ልኾነ እስኸስሆም ኣህም ልኾንክዮ ምናምንና ላደወሉ ሀመይ ዳሕና ዲኺ ተየጋጥመክሎ ታይ ንሕግዘኪ ምናምን የምሉልና በቃ ካሊእ ሙሕደግዮ ዝትርፍ ነገራት ነግንዮም ነገራት ሙሕደጎ በቃ ዝናዮም ፍቕሪ እንደየናይ ለኣክል ተጨኒቆም ሀም ድውሉ ላይ ምናምን ነገራት በቃ እሱ ያው ብዙሕ ሰብ ኣፍርየ ኢለ ይልሓስብና بولا بطعمي دسلنا حقوستيا قصلوا لي يلا እና ያው ኣብ ማሕበራዊ ሚድያ ትነጥፍ ተለኽሲ ምስ ተፈላለዩ ኣብ ሶሻል ሚድያ ዝሰርሑ ሰባት ትነጥፍ ኢኽና ና ፍቕሪ ህይወት ሲ ምስኣቶም ሀመይ ተተሓሓዘ ኢለይክዶ እዚ ጥያቄ እዚ ያው ና መጀመርያ ይኾነኝ ብዙሕ ግዜ ልጥያቆና እስቲ ክምልሰልኩም ያው በህም ዝወጽ መልሰልኩም አይፈልጢና ሁሉም ምሳይል ሰርሑ እስካ ሕዚ ምንም ዓይነት ግንኙነት የብልናይ ማለት ና ፍቕሪ ምንም ነገር የብልናይ ብቻ ያው በሓደ ሓቢርና ንሰርሕ ኢና ሕማቕ ፅቡቕ ንሕልፍ ኢና በቃ ሃመ ይመኩለኩም በቃ መሓዙተ እዮም ብጣዕሚ ልፎትዮም ኣዕረኽተ እዮም እና ያው ና ፍቕሪ ነገር ምንም ነገር የብልናይ ብስራሕ ብቻ ኢና ንጋነክለኩም ይደሊ ኣብዚ ሕዚ ሰዓት ፍቕረኛ ኣለክ ዶ ወይስ ፍቕረኛ የብለይ ለጊዜው የብለኝ ያው ስትልቃጻሊ ተጸበይታ ያው እስኺ ኣብዚ ደረጃ እዚ ክትበጽሕ ልገበረኪ ያው ላኸሲ ኣባኸስ ዓዊ ቦታ ኣለዎ ሰብ ምንም እንትን ይውልይ ድርድር ይውልይ አደይ ማለት በቃ አደይ ለአየ ክትብል ብዙሕ ነገር በቃ ኢቭና ሰብ ገጽር ያልኾነ ጓልኽ ማሕበራዊ ሚድያ ምናምን ትጥቀምናስ ታያ ትግነየሉ ኮይና ገጽም ራይስ ጽቡቕ ድዩ ገለገለ ማለት ህዝብና ሓደ ግዜ ያው ከንቋሸካለ ይሞክር እንዲዩ እሳ ግን በቃ ለማንም ከይትሰምዒ እዝል ትደልዮ ነገር ኣብዝ ትወጽሕዮ ትደልዮ ነገር በጽሕ ብቻ ሪእኒያ ትለንና በቃ ልዕሊ ኩሉ በቃ ቤተሰበይ እነይ በተለይ በቃ يقنيلي بزقات أمزي أو زلوا تحقني إن أو زلدليو درجة بتحة خفلا أي بقى إلى يلحسوا الناس تي مسنافة أرحسة مو أسخ أو زلدليو بوتا خبز إحدى ويس أو زلدليو أي بتحوي مالت كان أبك أي جمر له خوي ينبي أو زلدليو بوتا أي بتحوي نيخو لدحر خازقن ياو كبتحية للمول أمنات نيني بحدش سرحت لك ما تأكم يا እሺ ሊድያ አመስተህመያ መስተስ ሰመይተይ መስተ ረብ መስተይ ትምጹኒ በቃ እንድዒ ኣብ መዓልት ከይሰተኹ ቢያንስ ታሞ ተለይሰ ኸይረ ብጣዕሚ ይልድብረኒ ተኾነ ብስሩ ጓል ኮይና ትሰክርኒዋ ማለት ብጣዕሚ ትሰትኒዋ ኣደ ማለት ብጣዕሚ ትዝናነኒዋ ጓል ኮይና ኣደ ተትብለኩም ስታይ መልኹም ያው ሊድያ ምንም ዓይነት መስተ ኣይትሰቲ ናሆሙ ነገር ዋካ ብዙሓይ ሙቼኒ ወለደይላ ያው ብጣዕሚ ምቃጽዕም ዓብየ ምናና ሆሙ ነገር ኣይፍቀዲ እስኸስ ለይትደራደርሉ ነገር ታይ ለይደራደረሉ ነገር ኣብ ህይወተይ ሃይማኖተይ ይደራደረሉ ሃይማኖት ታይ ድዩ ክርስቲያን ኦርቶዶክስ
ኣብ ቲክታክ ምናምን ትሰርሕዮም ቪድዮታትስ በቃ ብጣዕሚ ልብልና ኾዮምና ምስ ህይወት ከተጋነየ ድዩ ወይስ ከመይ እንዮ ብጣዕሚ ክኢልክሉ ምናምን ትሰርሕዮም? ብዘጋጣሚ እዚ የቀኒለይ እና ኣብ ቲክቶክ ልሰርሖ ካብና ሰብ ሓቀኛ ህይወት ታሪክ ላተመርኮዝ ኾያ ማለት ኩሉ ልፅሕፎ ዝና ሰብ ለጋጥሞም ነገራት ላረእኹ ያው ኣብ ጎረቤትና ድዩ ኣብ ከባቢና ብለለዉ ነገራት ሽግራት ንእሽተይ ዶ ለኦም ድምፂ ዶ ክኾኖም መፍትሒ ዶ ይኾኖም ዝሓዘኖም ዝጭንቀቶም ሲ ብምርኣይ ብኡኡ ንእሽተይ ዶ ከውፅዎ ክእሉ ብልብል እየ ልፅሕፎ ብቻ ያው ምስናየ ምንም ልተሓሓዘ ነገር የብሉይ ግን ኣብ ሓቀኛ ታሪክ እየ ተደሪኸ ልብሎ ልሰርሖ። እሺ በዓል ዲኺ ትፅሕፍዮ ዘጋጣሚ ክትጠይቀክሞ በዓል ዲኺ ትፅሕፍዮ ማለት በዓልኺ ኢዲት ምናምን እንድዒ ኣይከብደኪን? ኩሉ ነገር ባዕለይ ልገብሮ ና ቲክቶክ እስካዕ ሕዚ ድርሰት ባዕለይ ልፅሕፍ ኢዲት ባዕለይ ልገብር ከለር ባዕለይ ልመርፅ ኩሉ ነገር ካብ ባዕለይ ልጥቀም ማለት በቃ ተማሂረዮ ወይ ምናምን አይኾነኝ ግን ያው እንዳይተወድ ብንሽተይ ይሞክር እያ በቃ ሃምስትሪው ሓሪፊት ኢልኩሞ ብባዕለይ የኹል ነገር ልሰርሖ ኢቭን መፅሓፍ ይኹን ኢዲት ምግባር ይኹን ምናምን ማንም ልሕግዘኒ ሰብ የለይ ባዕለይ ልሰርሖ በዓልት ሞያ ኢኹ ማለት ተይልኩም ይኹን። ያው ናብ ዩቲዩብ ትመፅእ ልገረክ መን እዩ ማለት ክስካዕ ከሲ ብዙሕ ሰብ ለሚንኪኖ ነው ኢልኩስ ሕዚ ልመፃ ክልሲ ብምንታይ ምክንያት እዩ? ናብ ዩቲዩብ ያው ኦዲየንስ እዮም ብኢንቦክስ ይፅሕፉለይ ላደወሉ ሊድያ ዝሰርሖ ስራሕቲ ብጣዕሚ ደስ ልብልና ንምንታይ ብዩቲዩብ ለይ ትመፅና ንምንታይ ካብ ሓፀርቲ ስራሕቲ ላሰራሕ ብቲክቶክ ትሰድሲ ብሙሉእ ቪድዮታት ምናምን ለይ ትመፅና ምናምን ሰሎኒ ያው ገፋፊኦምኒ እና ኣነ ንምንታይ ከስቲ ዚ ኦዲየንሰይሲ ለኣያኹ ይርኳ ለኣየ ልጠቕመን ነገር ሃምዝ ለይ ትገብር ላበለንስ ንምንታይ ኣነኸ ና ልተወሰነ ደቃይቕ ስራሕ እያና ንምንታይ ቦ ለይ መፅእ ብልል ካውለለ ያው ስምጥ ቃሰ የድሊ ብልል ማለት ብዙሓት እዮም ለኣየይ ላብ ዩቲዩብ ልክመፅእ ልገፋፍኡንና ለኣብነት ዮኒ ሪያክሽን ልብል ናባዕሉ ዩቲዩብ ቻነል ኒኦ ብዘጋጣሚ እዚ ሰብስክራይብ ገርዎ ብጣዕሚ ልፈት ሓወዩ ለኽብሮ ሚኪ ልበሃል ኒኦ ሓውሎ እና በቃ ኢቭን ኤማ ዘይኑ ናቲ በቃ ኩሎም ሄብሮን እና ብዙሓት ሰባት እዮም እንደዚ ክገልፆም ኣይኽእሊ ያው ለይ ገለፅኩም ለለ ይቅርታ ብዘጋጣሚ እዚ ልኩለኹም እና ቴንኪዩ ብጣዕሚ የቐኒለይ ኣብዚ በፂሐ ከምዚ ዓይነት ስራሕ ልክሰርሕ ልገበርኩምኒ ኩለኹም ወጎነ የለለኹም ቴንኪዩ የቐኒለይ ክብል ይፎቲ። ያው ሊድያ ኪዳነ ማርያምስ ኤርትራዊት እያ ምናምን ይውድ ኮይና ጓል ዓደይ ምናምን እዮም ልልኺ ዜግነት ክሲ ኣነ ሃለኺ ነጊርክና ሓለፊ ኦኬ ብዘጋጣሚ እዚ ሊድያ ብዙሕ ዓድታት ኢኹም ተእቲኒ ጓል ውቕሮ ዲኺ ጓል መቐለ ዲኺ ኤርትራዊት ዲኺ ኢትዮጵያዊት ኢኹም ትብሉን እሞ እስቲ እዚ ያው ኣነፅር ከብለልኩም እየ ብደንቢ ብፋዘረይ ኤርትራዊት እያ ብዘጋጣሚ እዚ ክነግረኩም ኤርትራዊት እየ ክብለኩም ተለኹ ናቦ ያቦ ኤርትራዊ እዩና ያው ንሽተይ ዘርእኔና እዩ ናይ ኤርትራውያን ካው ብኣነ ልተወለድ ኩሉ እንደገና ትግራዊት እያ መቐለ የተወሊድ ዓበይ ብዘጋጣሚ እዚ ክነግረኩም ያው ግን ናቦ ዘርኢ ግን ኤርትራዊት እዚ መስል እሽሞ ደቂ ዓደይ ሕቶታት ናዚኦም መስሉ ነይሮም ያው ለኣክል ዘእኹል ዝኾነ መልሲ ሂበየ ኢለይ ተስፋ ልገብር ሕቶታት ሃልዮም ክንኩን ህዝለ ክምልስ እያ ኣብ ኮሜንት ጸሓፉ ላይ ልቐጻል ለለ ብሓደሽቲ ስራሕቲ ክመጽእ ኣበረታትዑኒ ያው ኣብ ጎነ ይኹኑ ኩለኹም ክፈት ላልኩም ኖርኩም ኣበይነ ይኹም ሰብስክራይብ ላይክ ሼር ላገርኩም ኣበረታትዑኒ ብሓድሽ ስራሕ ክመጽእ እያ ዳሕና ጽንሑ ላይ